Work in Africa. سلام ተኸታተልቲ ወርቅ አፍሪካ ከመይ ኣለኹም ሰላምኩም ይብዛሕ ሎሚ ሒዘልኩም መጽእ ዘለኹ መደብ ኣገዳሲ ንስኻታይ ዝብል ከምዚ ትሪእዎ ዘለኹም እዛ ሓውና ማለት ድኽመት ጎንታት ሰባት ፈሊጥካ ክንዲ ምሕጋስ ክንዲ እሂን ምሂን ምባል ክንዲ ጽቡቕ ሓሳባት መምጻእ ዘየለ ምፍጣር ፍልስፍና ምዃን ጽቡቕ ኣይኮነን ክብለካ ይፈቱ ንኹሉ ትግርኛ ተዛራቢ ብፍላይ ህዝቢ ክርስትና ማለት ከምዚ ፍትሕ ንኽውሕድሲ ዝገብሮ ዘለኹ ጻዕርስ በቃ ካብዚ ንኣፍሪቃይ ዝኸውን ብላሎ ካብ ኤውሮጳስ ንኣፍሪቃይ ዝኸውን ብላሎ ካብ ኣሜሪካ ንኣፍሪቃይ ዝኸውን ብላሎ ካብ ካናዳ ንኣፍሪቃ ኸውን ንውሓት ብላሎ ካብ ምድሪ ንሰማይ ኸውን ንውሓት ብላሎ ከመይ ጌርካ ካስኻ ፍትሕ ከም ዝውሕድ ትገብር ከመይ ጌርካ ሽግር ከም ዝውሕድ ትገብር ትኽእል ኢኻ ሽግራት ማለት ዝኾነ ኣብ ተኸባቢኻ ዘሎ ሽግር ዘጋጠሞም ሰባት ንዖም ንኽትሕግዞም ገለ ትኽእል ኢኻ ዓቕሚ ክህልወካ ክእል ፍትሕ ግን ደው ንኽተብሎ ኣይትኽእልኒ ካልስኻ ፍትሕ ደው ዘብሎ እንታይ እዩ ፍቕሪ ምክብባር ሓልዮት እምነት እንተሊካ ኣብ ሓዳርካ ወይ ከዓ ኣብ ፍቕርካ እዚ ፍትሕ ደው ከብሎ ክእል እምበር ከምዚ ንስኻ ትብሎ ዘለኻ ሓድሽ እምነት ፈጢረ ሓድሽ ሃይማኖት ፈጢረ ከመይ ጌርካ ፍትሕ ደው ከም ዝብል ከመይ ጌርካ ትቕየር ትህብትም ትዓቢ ከመይ ጌርካ ካይተባኣስካ ትነብር ከመይ ጌርካ ኣብ ስደት ትበልኻ ኣለይ ናትካስካ ኣብ ስደት ዝመጻናሲ ክንምህር ኢና ዶ ክንመሃር ኢና ዶ ትብል ከመይ ጌርካ ንስኻ ኣብ ስደት ከም ንበሊ ዝገበረና ሓደ ሰያሲ ህግደፍ እዩ ተረዲኻኒ እቲ ፍትሕ ዘብዝሖ ዘሎ ኸዓኒ ርዱእ ነገር እዩ ምትእምማን ፍቕሪ ሓልዮት ክብሪ ስለዘይብልና እዩ ስለዘይንከባበር ስለዘይንፃዋወር እምበር እምነት ስለዘይብልና ይኮና እቲ ሒዝናዮ ዘለና እምነት ኩላትና ብሉፅ እምነት ሓድሽ እምነት ኣይተምጻልና ኣየድልየናኒ ካብ ሕጂ እንድሓር ሓድሽ እምነት ኣየድልየናኒ እቲ ሒዝናዮ ዘለና እኹል እምነት እቲ ኩሉ እምነት ሒዝዎ ዘሎ ኣስላማ ይኹን ክርስቲያን ይኹን ብዘይኾነ ኮተል ይኹን ጴንጤ ይኹን ኦርቶዶክስ ብዘየገድስ ኩሉ እቲ እምነት ኣሚንና ኣሎ ንኸይድ ኣለና ኢና ንስኻ ሓድሽ ፈጠራ ሓድሽ
ካልእ ፍጠር ሓድሽ እምነት ኣይትፍጠር እቲ ዘሎ እምነት እኹል እዩ ፍትሕ ንኽውሕድ ሓድሽ እምነት የምፅእ ኣለኹ እሞ ተኸተሉኒ ዕላማ ፍትሕ ዘይብላ ከተማ ምህናፅ فتحت كاب حدار دي ፍትሕ ዘይብላ ከተማ ምህናፅ ኣበይ መጀመርታ ኣብ ባህሪ እንዲ ሃኒፅ እያ እታ ከተማ ኣብ ባህሪ ተሃኒፅ ኣላ ኣብቲ ናተይ ባህሪ ከምዚ ትሪእዎ ዘለኹም እዚ ሓውና ማለት እዩ ድኽመት ጎንታት ሰባት ፈሊጥካ ክንዲ ምሕጋስ ክንዲ እሂን ምሂን ምባል ክንዲ ፅቡቕ ሓሳባት ምምፃእ ዘየለ ምፍጣር ፍልስፍና ምዃን ፅቡቕ ኣይኮነን ክብለካ ይፈቱ ንኩሉ ትግርኛ ተዛራቢ ብፍላይ ህዝቢ ክርስትና ማለት እዩ ከምዚ ፍትሕ ንኽውሕድ ዝገብሮ ዘለኹ ፃዕርስ በቃ ካብዚ ንኣፍሪቃ ዝኸውን ብላ ኣሎ ካብ ኤውሮጳስ ንኣፍሪቃ ዝኸውን ብላ ኣሎ ካብ ኣሜሪካ ንኣፍሪቃ ዝኸውን ብላ ኣሎ ካብ ካናዳ ንኣፍሪቃ ኸውን ንውሓት ብላ ኣሎ ካብ ምድሪ ንሰማይ ኸውን ውሓት ብላ ኣሎ ከመይ ጌርካ ካስኻ ፍትሕ ከም ዝውሕድ ትገብር ከመይ ጌርካ ሽግር ከም ዝውሕድ ትገብር ትኽእል ኢኻ ሽግራት ማለት ዝኾነ ኣብ ተኸባቢኻ ዘሎ ሽግር ዘጋጠሞም ሰባት ንዖም ንኽትሕግዞም ገለ ትኽእል ኢኻ ዓቕሚ ክህልወካ ክእል ፍትሕ ግን ደው ንኽተብሎ ኣይትኽእልኒ ካልስኻ ፍትሕ ደው ዘብሎ እንታይ እዩ ፍቕሪ ምክብባር ሓልዮት እምነት እንተሊካ ኣብ ሓዳርካ ወይ ከዓ ኣብ ፍቕርካ እዚ ፍትሕ ደው ከብሎ ክእል እምበር ከምዚ ንስኻ ትብሎ ዘለኻ ሓድሽ እምነት ፈጢረ ሓድሽ ሃይማኖት ፈጢረ ከመይ ጌርካ ፍትሕ ደው ከም ዝብል ከመይ ጌርካ ትቕየር ትህብትም ትዓቢ ከመይ ጌርካ ካይተባኣስካ ትነብር ከመይ ጌርካ ኣብ ስደት ትበልኻ ኣለይ ናትካስካ ኣብ ስደት ዝመፃናሲ ክንምህር ኢና ዶ ክንመሃር ኢና ዶ ትብል ከመይ ጌርካ ንስኻ ኣብ ስደት ከም ንበሊ ዝገበረና ሓደ ሰያሲ ህግደፍ እዩ ተረዲኻኒ እቲ ፍትሕ ዘብዝሖ ዘሎ ከዓኒ ርዱእ ነገር እዩ ምትእምማን ፍቕሪ ሓልዮት ክብሪ ስለዘይብልና እዩ ስለዘይንከባበር ስለዘይንፃዋወር እዩ እምበር እምነት ስለዘይብልና ይኮና እቲ ሒዝናዮ ዘለና እምነት ኩላትና ብሉፅ እምነት ሓድሽ እምነት ኣይተምፃልና ኣየድልየናኒ ካብ ሕጂ እንድሓር ሓድሽ እምነት ኣየድልየናኒ እቲ ሒዝናዮ ዘለና እኹል እምነት እቲ ኩሉ እምነት ሒዝዎ ዘሎ ኣስላማ ይኹን ክርስቲያን ይኹን ብዘይኮነ ኮተለ ይኹን ጴንጤ ይኹን ኦርቶዶክስ ብዘየገድስ ኩሉ እቲ እምነት ኣሚናሉ ንኸይድ ኣለና ኢና ንስኻ ሓድሽ ፈጠራ ሓድሽ ካልእ ፍጠር ሓድሽ እምነት ኣይትፍጠር እቲ ዘሎ እምነት እኹል እዩ ፍትሕ ንኽውሕድ ሓድሽ እምነት የምፅእ ኣለኹ እሞ ተኸተሉኒ ሰዓቡኒ ምባል ፅቡቕ ኣይኮንን መን ክስዕበካ ዝስዕበካ ሰብ የለን ሰብ እምነት ኣይኮነን ጎዲልዎ ፍቕሪ ጎዲልዎ ሰብ ምክብባር ጎዲልዎ ሰብ ፍትሒ ይደልዩ ፍትሒ ኣብ ሓዳር ፍትሒ ኣብ ናብራ ፍትሒ ኣብ ነፍሱ ኣብ ዝኾነ ፍትሒ ኣብ ፋሚሉ ደልሎ እምበር ፍትሒ ኣብ እምነት ኣይኮነን ደሊ ዘሎ እምነት ናይ ውልቂ እምነት ሓድሽ እምነት እናምፃኻ ንሰባት ከምዚ ሎሞ ሓድሽ ነገር ከምዚ ሓንቲ ቢዝነስ ምሻላ ትኸፍታ በቃ ከምዚ ዓይነት ማርኬት ከፊትና ኣለና እሞ ብክንዚ ዋጋ ክንዚ ክንገብረልኩም ኢና ናይ ኩስተ ገዲፍካ ናባይ ምፃእ ገለ ትብል ከዓ ብክንዚ ንብረት ኣምፅእ ኣለኹ እሞ ብክንዚ ንስኻ ግዛእያ በቃ ኣነ ብክንዚ ክሸጠሉ እየ ንኩስተ ገለ ከምኡታት ክትብል ትኽእል ኢኻ እምነት ኣምፂኻ መማኽኔታ ፍትሕ ክውሕድ ሽግር ክውሕድ እዩ ምባልካ ግን ፅቡቕ ኣይኮነን እዚ ሕብረተሰብና ነቑሕ እዩ ኣብቲ ድሕሪ ዘለካ ይመስለካ ነቑሕ እዩ እንታይ የዋፅኦ እንታይ ዘየዋፅኦ ይፈልጥ ኣብ ቀዳማይ ዓለም ዘሎ ሰብ ማለት እዩ ኩሉ ነገር ተረዲኡ ወይ ሽግራት እንታይ ኮይኑ ሽግር በዝሐሎ ተረዲኡ ወይ ካብኡ ሓደ ትጠንቂ እቲ ሓወላኒ ኤርትራ ምስዳድ ንሱ ንበዓል ጠንቂ ኮይንዎ ዘሎ ንሱ ሽግር ኮይንዎ ዘሎ እሱ ትሽግሩ ቀንዲ መንእሰይ ኣብ ስደት ዘሎ ማለት እዩ እቲ ሓዳር ወላ ፋፋሕ ዘብሎ ንሱ እዩ እቲ ድኽነት ማለት እዩ ድኽነት እንተሊካ ግድን ኢኻ ሓዳርካ ፋፋሕ ክብል ድኽነት ናይ ተሓሳስባ ድኽነት ናይ ጁባ እንተሊካ ግድን ኢኻ ፋፋሕ ክትብል ናይ እምነት ሽግር ኣይኮነን ንስኻ ግን ነቲ ሽግር ዓቢ ሽግር ገዲፍካስ ብእምነት ከምዚ ሓድሽ እምነት እንዳፈጠርካ
أو خان شعو جنزب أمسون قبل كا خطبل عمي خادلي خطخو فلت ردو نجاريز نزق نسمع كمان السيلة من السينا وحيلومي نعخ سمع كاكلني شجور فلت أيو أنت شجور صبق غير فلتي شجور حدا سياسي شجور حدا هدفي شجور ناينابرا ردو نجاري بق أنا سلست 4 خال لي حدار አዲስ አበባ በካምፓላ በሱዳን በኤርትራ ንዑን ኸአሊ ሓዳር ፋሕፋሕ ብላሎ እምበር እምነት ጎዲልዎ ይኮንን ሓዳር ፋሕ ዝብል ዘሎ ማለት ንስኻ ኸኣን እምነት ይጎዲልዎ ኤርትራዊ ሓድሽ እምነት ኣምፅየሉ ኣለኹ እዚ እምነት እዚ ተምፅየሉ ኣይፋታሕኒ ኣይበኣስኒ ፅቡቕ ናብራ ክህልወይ ሓዳር ፅቡቕ ክህልወይ እንዳበልካ ብእምነት ንሰባት ክትገዝኦም ምፍታን ፅቡቕ ኣይኮነን ንብረት ኢኻ ብገንዘብ ትገዝኦ سب بأمنة هاي تقول أني أكسم عكاني صغار ما نساي سمع كان سلك عاد تسعد زلها تهتفتف زلها خامالتي بزغنة فلسفنا خا أبكال تتوعلو صبغي فلسفنا خا أبزتأكم نحبرة السب نهاجر نهزبي نخلو نما نساي زتأكم فلسفنا أمس صبغي نعناز تقمنا نعخاون تقمكا أزي ما خنيتها أنتيخا هاي بهايمانة السبب زلخا جن سمع كمان السيلة حلف حلف كاسورك إرتراوان كسدد كل الناس تلأخونا يفت أرينادو تلأخونا يقويتانا دخا أخذ بالجميركا كسدد كل لخاد أخاف إيكا تسددك كيف إيكا تسددك أي تعمكا بك أبارنت كوينكا مودع زي بلا أقول قلت كوينكا جبر أي تكبر تباهيلكا وي عدم قد فلهم ويها أزول خاجبر له مسكونك عدا خاجد فيك تسديدك أمبر الأخ يكون كان نسقى الأخ زبها ليله سدت وصي بشجري وصي أمبر بتسبب بقلي وصي أمبر تلا أخي وصي تلا أخذ وصي يله كم زي بقى كاب إرتراسي يسوع كريستوس اللي يخص سدرك بقى الأخ نايفت أريه بقى أنا زعلم أنا خجز عدو جالري إرتراوي 5 يتبل حتفتفي زي اللي هو تتعي بقى ولا حنتي تتبلا زل خاسي I don't know أنا عيرد عنني نزغنا مرسي وانا عيرد عني تتبلا زل خا مالتي اتمنتاي نسقاق سدد كلقا سلا زي تعامك حتى سدد كامبر لؤخ هيكون كان نايمن لؤخ يسوع كريستوس ليخكا أبي ليخكا بين ملكي سياسي يسوع كريستوس نعخ مالتي تزاواري سن سبيو كاو نسي يسوع كريستوس كاي مالتي كوم يخون زلو سي أملاك مالتي نعنا ذا ساقوغنا نسيو سخاقاني نسي كونا ساقوغن تلا إخيام مسئت بلالخ لك أنا علم كنجز عينا نعلم دلاينا كنجبر عينا نحنا إيرتراوين فلياتينا خاب علم قالي تبل أول فليخا إيرتراوي نسخا إيرتراوي فليخا خاب علم تسديد كامت خاب سدت نبرا لخ أو بح حديثك ورقتك خا توصل لخ شجراتك سلزرعت علم مالتي برنسخا فلي نجر سلزلك يكون ورقة زبخ شجر سلزلك يكون ورقة كازبخ شجر سلزلك أبزخنا علم زقبلها برنسخا لؤخ نايفت أرث لزخن كيكون ورقة كازبخ نزي تجنزيبك أفكان إتكان أكيفك سئلك سدتك استمر زي اللي خان هو تتخا تقارص كاي حيش سمع كمان اسيلن من اسي لومي اقويلن اكال شجرالو كميغير سدرري كميغير صبقنا ابراخ هلو يصعرالو من اسي كميغير خعبي يصعرالو من اسي امنات كايلن اتزلنا امنت كمان اي كالنا انا انكاي صبق يرنا ما يتختلنا اي كيدنا اي تأززنا صبق يرنا كيدنا كاب لبنا اي تصلنا تحزنا يزلنا امنس صبق يرنا حما اي تختلنا بسنكي حصبت غزيه ديو حمقديس اي تختلنا انكاي نسخ حدش هايمانت تمصلنا ኤርትራዊ ከምዚ ካ አይትበል ኤርትራዊ ስደተኛ እዩ ሕጂውን ክነግረካ ስደተኛ እዩ ልኡኽ ኣይኮነን ዓዱ ስለ ዝኸፍኦ ኣብ ዓዲ ማቱ ኸይዱ ዕቁባ ዝሓትት ዘሎ እዚ ክብለካ ፈቱ እስቲ ኢንተርቪው ዝግብር ዘሎ ሰብ ከዓ ዝገደደ
كمصني لسمعه كقارص نيرو مجمريا أنا حدث انترفيو تقبر أنت خونكا تناتكا channel اللي خانسيخا كتسرح أنت خونكا مجمريا نستسبتي أنت عينت حساب علو أنت عينت رؤيته له أنت عينت بقعت له أنت عينت ما الاختيق حلفنا في حزب اختبار الله كامبر بأمنة الشقة سب بحزب الشقة سب بقى بجنزب أمنة زجاج سب بربحة نسبات زجاج سب لازم سب زق تمسح كمان أي جبا كان تناتكا channel كمتس أي جبون في اللين فتأر خيدس حدش فتأر منصع نت حزبي بقى شجراتو فليتكا كنت تحجزس دخمتاتو فليتكا وي شجرات فليتكاس كنت قود مفتان ازي حما صبع يكون على سب دخيم من تاريخات حجزو دخمتنا يسوون نديو دخمتنا امرد دخمتنا جباد انت اللي وات حجزو انبر دخماتو فليتكا اب حدارو خمس باس فليتكا وي كان اب نابرو حماق كم زله فليتكاس اذن حداركا زباسكا زله اذن نابرخا زغدلكا زله نابلكا بهايمان كتساب مفتان ግን صبا يكونن سق مبال حشكا كال فلسفنا مصالنا كال فلسفنا علم تدلي الله علم كال تفلافس نسخ خانه بزعبا امنده بزعبا قال تفلافس الله امنتنا يولقيو حدارونا يولقيو حدار تتقبر فقرن كبرن حاليتين زليك امنت كان نتزلخا امنت تختيل كي تكيد كلخا نسيو امنت تخكل امنت زبال أتي إزقاع بيرس فوتو أتزلخا يتختيل كي تقيد كامبر نجوه كم تعالى شجرت أبلق نايز بالخير كنا نبزخنا امنت نايز عتخي كنا تحدى شجرك سياسي نعو وجود خيدك نعو على الصو حدارك خصصن صبنا برا خلوكا هاجر نخلوكا يعني نعو فرصو نتزل سرعات مالتي كال اجن اقداس يكون سؤالك الله هو مزراب هوتت عايزناتك اذا قبلك كفت كبر حاول علامة فتح ذي بالله كتمام هنات فتحت كاب حدار دي فتح ذي بالله كتمام هنات